ናይቲ ናይ መንግስቲ ከም ዝበልካዮ ደሓር ክንመፆ ኢና። እቲ ኤነርጂ ግን ንእሱ እቲ ህዝቢ እዩ ነይሩ። ዝረኣየና ዝነበረ ከዓ ንሕና ትኽክል በቃ ሕጂ ናይዚ ኲናት እዚ ንፅሓፍ፣ ደሓር ግን ንፅሕፎ ካልእ ኣለና። ሕጂ ግን ነቲ መንግስቲ እውን እኳ ኣይተነቕፈን። ሽዑ ክገርመካ ካልእ ሽዑ ኣነ ምስ ከድኩ እውን ኣነ ኣብ 2000 ዓመተ ምህረት ንሳዋ ኣብ ዝተበገስኩሉ እንታይ ኢና ንሓስብ ዘለና ንሕና ሕጂ ከይድናስ ክስሕበና እዩ መንግስቲ። ንሕና ብዙሕ እቲ ዕላምኦምን ዕላማናን በበይኑ እዩ ነይሩ። ንሕና ኣይርዳኣናን እዩ ዘሎ ሓዳሲ በቲ ናይ መንግስቲ ወገን እንዳ ዜና ዝግበረልና ዘሎ ጥጃኣት ገለ። ሕጂ ኣብ 2000 ዓመተ ምህረት ኣነ ከይደ እየ። That's why ሕጂ ብኸመይ ኢኻ ናብ ሳዋ ከድካ ንስኻ? ብምርጫኻ ድዩ ዋላ ብምኽንያት ድዩ? ብኸመይ ከድካ ናብ ሳዋ? እወ፣ እሳ ከብርሃልካ፣ መንቀሳቐሲ ከሊኦምና። መጀመርያ መንቀሳቐሲ ተዋሂብና ነርና ኩላህና ካብ ዞባዊ ምምሕዳር። እቲ ግርምቢጥ ነገር ንሕና ካብ እንዳ ዜና ኢና ሓቲትና። ኩላህና ሲ ነገልግል እውን ስለ ዘለና ኣብዚ by the way ንሕና ዓመት ዓመት ኩላህና ኣገልጊልና ኢና። ኣብ ዩኒቨርሲቲ ከለና ናይ ዓመት ኣገልግሎት ወዲእና ኢና። 6 ወርሒ እንተሪፈናና ሕጂ ኣብ ዝተበርከትና ንብል ኣለና። ሕጂ ሽዑ ኣብ ብዞባዊ ምሕዳር ተዋሂብና መንቀሳቐሲ ካብዛ ዙርያ እዚኣ ክተርፉ ዝብል ማቴዎስ ኣነ ዳዊት ግን መምህር ስለ ዝኾነ ዳዊት ሃብተ ሚካኤል መምህር ስለ ዝኾነ ናይ መምህርንኡ ካብ ልኡል መኮንን ንወስድ ካብ ሚኒስትሪ ትምህርቲ። ሕጂ እዛ ጋዜጣ ትቕጽል ኣላ። ሽዑ ንዓ ናብታ ካልኣይቲ ድሕሪ 6 ወርሒ ምስ ተወደአት ተኸሊእና ማለት እዩ። 99 ን11 ዙርያ ን10ይን ዘትርፍ ምስ ተዋሃብና ኣብታ ናይ 12 ኣነ ተኸሊኤ ማለት እዩ። ኩላህና ኣነን ማቴዎስን። ሕጂ ኣነ ክኸይድ የብሎ ንማቴዎስ ኣብኣ ከብርሃልካ ጽብቕቲ ሰብ እውን ገዲፍኩሞም ከይድኩም ከዲዕኩሞም ንስኹም ኣብ ወጻኢ ዝብላ እውን ስለ ደላ ከመይ እዩ ዋጻጽኣና እውን ንሕና ኣነ ገበን እንተለዎም ሲ ኣነ እውን ክኣቱ ነይርኒ ምስኦም። ሓደ ኢና ድገበርዎ ካባይ ፍልል የለን። ኣነ ክምስክራ ድደሊ ሕጂ ኣነ ዝኸድኩላ ምኽንያት ኣነ እሞ ክኸይድ ኣነ ምስ ከድኩ ከዓ ተመሊሰ ማቴዎስ ከዓ ትኸይድ። እቲ ኲናት ክዓርፍ ድዩ ደይክዓርፍ ሽዑ ዝረኣየካ ነገር የብልን። ሕጂ ኣነ ዝኸድኩላ 12 ብድሌተይ ደይኮነስ መንቀሳቐሲ እውን ደው ስለ ድበለ እምበር ኣብ ድሌተይ ኣነ ጋዜጣ ክሰርሕ እየ ደልየ ነይረ። ግን ካብ ክግፈፍ ክኸይድ ይሕሸኒ ኢለ 12 ዙርያ ከይደ ንሳዋ ማለት እዩ። ኣብኡ ከዓ ተመዲበ ኣይተመለስኩን። ሕጂ ደይ መምለሲና ምኽንያት እቲ ፕሪፕላንድ እዩ ነይሩ። ቅዱድ እዩ እቲ ክስታይ ኣብኡ ክንከውን እዩ። መፂኦምኹም ኣለዉ ሕዝዎም። ማቴዎስ ከዓ ሽዑ ድሕሪ ወርሒ ድሕሪ 6 ወርሒ ስዒቡ 13 ዙርያ ድሕሪ ኣነ ምስ ከድኩስ ኣብ ወርሕና እያ ሳልሳይ ወራር ዝበሃል ኮይኑ ኩሉ ባድመ ተፈንጢሱ ባሮንቱ ኮይኑ ገለ። ሕጂ ኣነ ብመንቀሳቐሲ ምኽላእ ምግፋፍ እውን ስለተጀመረ መንቀሳቐሲ ከለና እውን ንግፈፈሉ እዋን ነይሩ እዩ። ብዙሕ ነገር ኣሎ ኣብቲ ናይ ማእሰርቲ ደሓር ምስ ዝሕቶ ከይጋጭወና ኣካይዳይ ከምኣያ። ድሕሪ ንስኻ ኣይተመለስካን ማለት እዩ ናብ ኣስመራ ናብቲ ስራሕ ናብቲ ሞያ? ኣይተመለስኩን። ኣነ ግን ከመይ ይረክብ ነይረ ዕድል ካብ 2000 ወርሒ 4 ክሳብ ዝዕፀዋ ፐርሰናል ስለ ዝነበርኩ ኣብ ቀረባ እውን ስለተመደብኩ ደቀምሓረ ከባቢ ዓዲ ቁንፂ ከባቢ ስለ ዝነበርኩ ብውሕዱ ኣብ ሰሙን ኣብታት ወይ ኣብ ወርሒ ሰለስተ መዓልቲ ኣርባዕተ መዓልቲ መፅየ ወይ ኣብኡ ኮይነ እውን ናይቲ ሰራዊት ንሰድድ ስለ ዝነበርኩ ካብ ዓዲ ኩይታ ሕጂ ደይርስዓ ይዕብዮ ገርሚ ካብ ዓዲ ኩይታ በዓል ሚልክያስ እውን ነብሶም ይምሓሮም ዘየለው መላገፂ ዝኾነት ነይራ። ካብ ዓዲ ኩይታ እንታይ ኣሎ እዩ ግን ዝኾነ ፔሪዲካልስ ፅሒፍና ነቲ ጋዜጣ ኣብ ማሕበራዊ ጉዳያት ደይ ንፅሕፎ ዝነበርና ነይሩ። ኣይተመለስኩን። ክምለሱን እውን ኣይከኣሉን። ምክንያቱ እታ ርጉም ጋዜጠኛ እንዳተባሃልካ ካብኡ በቶም ሓለፍቲ ኣለዎም ዝስደዶም ኖን ክንምለስ እግዚኣብሄር ኣውፂና እምበር ክንጠፍኡና እዩ ድል ነይሩ። ሕጂ ኣይተመለስኩን። ካብኣ ናብ ስደት እየ መፂእ። ኣይተመለስኩን። ተረዲእካ። ድሕሪኡ ማቴዎስ ግን 13 ዙርያ ወሪዱ ተመሊሱ ማለት እዩ። ኣይተመለሰን። ናይ ማቴዎስ ከዓ ክነግረካ ሳልሳይ ወራር ምስ ኮነ 13 ዙርያ ንሳዋ ከይድ ኣብ ፊምቦል ምደብ። ሕጂ ኣብኡ ምስ ተመረቑ 13 ዙርያ ብተብተብ እያ ነይራ፣ ምሽ ጋሕተላይ ገለ ዝክሮ እዩ ብዙሕ ሰብ። ዳሕራይ እንታይ ኮይኑ፣ ኣብ ኣፊምቦል ናይ ዕድጊ ገይሮም መዲቦሞ። ሕጂ ነስመራ ንምምፃእ ዕድል ኣለዎ። ከምዚ ድኳን ሕድሪ ምሽ ኣሎ ኣብ ኣስመራ፣ ኮሚደረ ሒዙ ይመፅእ። ኮሚደረ ክመፅእ ከሎ ሕጂ ጋዜጡ ሰሪሑ ይኸይድ። ብፅቡቕ ነገራ ናይ መቓልሕ ዳዊት እዩ ዘካይዳ ነይሩ። ድሕሪ እቲ 2000 ዓመተ ምህረት ኣይተለወጠን እቲ ዋና ኣሰናዳኢ፣ ግን ዳዊት ሃብተ ሚካኤል መምህር ስለ ዝኾነ እሱ መንቀሳቐሲ ኣለዎ ክሳብ ትዕፆ። ሕጂ ማቴዎስ ግን እንዳተመላለሰ ንኣፊምቦል እንዳፍተኻ ነቶም ሓለፍትኻ ከይደ ብላዕሊ ደይኮነ ብታሽሙ ይሰዶኻ ኣብኡ ትሰርሕ። That's why ኣይተጣየሰን። ሓደ መርከቢ እዩ ከማን ኣብ ኣስመራ ኮብሊልካ ከለኻ እዩ። ማቴዎስ ሓንሳብ ምስ ከደ ኣይ ካብኣ ናብ ማእሰርቲ እዩ። ኣብታ መስከረም 23 ተኣሰሩላ ኣብ ኣስመራ ስለ ዝፀንሐ ምስቶም ተኣሲሮም ዘለዉ እምበር እሱ 13 ዙርያ ግቡኡ ከምቲ ዝበሃል ግቡእኻ ንምግባር እንዲኻ ዝምኽነ ተኸይዱ ኣይተመለሰን። ክመልሱኻ እውን ኣይደልዩን እዮም። ኣብ ዝነበረ እዋን እቲ ክመልሱ ናብ ምንታይ ክትገብር ጋዜጣ ናይ ብሕቲ ሽዑ ፅላየን ዘለዋ እንታይ ይግበር እዩ። ኣይተመለሰን። ካብኡ እዩ ከይዱ። ኦኬ፣ ሕራይ ናብቲ ምእሳር ቅድሚ ምብፃሕና እቲ ኣብ ህዝቢ ዝፈጠሮ ናይ ምብህሃል ናይ ንዓኹም ናይ ምምስጋን ተመክሮታት ከም ዝነበረ ክትገልፀለይ ፀኒሕካ። ሕጂ እቲ መንግስቲ ቅድሚ ናብ ምእሳር ስጉምቲ ምኻዱ ብውልቂ ይኹን ከም ትካል እውን እንታይ ነይሩ ዝሃበኩም መጠንቀቕታ፣ መምርሒ ወይ ከዓኒ ከምዚ እዝን ዝንሲ ዓገብ ትገብሩ ኣለኹም ዝብል መጠንቀቕታ ዝመስል ሂብኩም ዶ ዕድል ወይ ከዓ ስቕ ኢሉ ናብ ስጉምቲ ኣትዩ? ቅድሚ ናብ ስጉምቲ ምእታው ሕጂ ህዝቢ ከምኡ ክዘራረብ ከሎ ብዛዕባአን ንዓኹም ከመስግነኩም ከሎ ካብ ናይ መንግስቲ ወገን ንኣብነት ብውልቀ ሰባት ክኸውን ይኽእል፣ ብባዶ ሰለስተ ክኸውን ይኽእል ከምቲ ዝብልዎ ወይ ብገለ እንታይ ነይሩ ንስኹም ተንብብዎ፣ እንታይ ነይሩ ንስኹም ትዕዘብዎ? ዘስግኣኩም ነገርስ ነይሩ ዶ? ፅቡቅ ሕቶ እንድያ። እንታይ እዩ ሽሻይ፣ እቲ መንግስቲ ኣነ ሬድዮ ሽዑ እታ ሬድዮ ክትዝረብ ከላ ብተደጋጋሚ መንግስቲ ዝሃበን መጠንቀቕታ ዕሽሽ ብምባል ክትስማዕ ኩሉ ግዜ ኣብ ገለ ይሰምዓየ። ኣነ ሽዑ ኣውቲስታ ናይ ምምሕዳር ናይቲ ዝነበርኩ ክፍለ ሰራዊት 15 ኮይነ ንመቐርካ ከይድ ነይረ። ኣብ መኪና ኮይነ ሰሚዐያ። ሕጂ እቲ መጠንቀቕታ ሕጂ ኣይነበረን። እንታይ ጥራሕ ነይሩ? ናይ ህዝቢ ክፍሉ ሚኒስትሪ ዜና ኣብ ዝነበረሉ ምግብዕባዕን ምፍርራሕን እዩ ነይሩ። ሕጂ ሕጋዊ ደኣ ፅቡቅ እንድዩ። ክመፃካ ከሎ እኮ መጠንቀቕታ ንስኻ ከዓ መልሲ ትምልስ ገለ። ሓንቲ ነገር ክነግረካ፣ እዚ ሰብ እቲ ንሕና ንፅሕፎ ነበርና እንዳ ዜና ሒዝናዮ ሳንሱር ይግበር ነይሩ እዩ። ኣብ ግዜ ኢመርጀንሲ ስቴት ስለ ዝነበርና ናይ ህፁፅ ግዜ ኩነታት ተኣውጁ ስለ ዘሎ ከይዱ በዓል ኣስመሮም በዓል መኩርያ ኢሳቅ ያረድ ፈሪሞምልካ ኢኻ ተውፅኦ። ብፍላይ እቲ ዜናታት እቲ ሰንሲቲቭ ተኣፋፊ ዝበሃል ሕጂ እሶም ከይፈረሙልካ ኣይወፅእን እዩ። ሒዝካዮ ትኸይድ እንዳ ዜና ዓቐበት ከይድና ኣፈሪምና ኢና ነውፅኦ። ምስቲ ኩሉ ፃዕቂ ስራሕ ዘለካ ማንፓወር ዘይብልካ ክልተ ሰባት ኣነ ምስ ማቴዎስ ክንደይ ግዜ ብእግርና እንዳ ዜና ኣፈሪምና ንመፅእ። እዚ ውፅዎ ዜና ብዙ ኣይከውን እዩ። እዚ ደምስስዎ ንሓንቲ እንድሕር ላየን ደምሲሶምልካ ኩሉ ናይቲ ሰንተንስ ይፋሕ ዝብል ኩሉ እቲ መንፈስ ናይቲ ፅሑፍ ይፋሕ ዝብል ከምኡ እዩ ነይሩ። ሕጂ መጠንቀቕታ ኣይነበረን፣ ዋላ እውን ሕጋዊ ነገራት ኣይነበረ፣ ጥራሕ ምኽሳስ ነይሩ፣ ምእሳር ከዓ ነይሩ። እንታይ ነይሩ? ኣነ ንኣብነት ኣገልግሎት ከለኹ ካብ ሕረት ዝበሃል ቦታ ዓዲ ቀይሕ መፅየስ ኮፍ ኢለ እንዳ ሻሂ እንዳሰተኹ ተኣሲሮም ካብ ቤት ፅሕፈት መዋኛ ሓንቲ 350 እንኸፍለላ ቤት ፅሕፈት ነርና ነይራ። ኩሉ መኻዚኖና ቤት ፅሕፈትና ኩሉ ናያ መለሰ ጋዜጣ ተቕመጣ ካብኣ ተገፊፎም እንዳመፁ ኣነ ኣብ መንገዲ ረኺቦም እንታይ ኮንኩም ዳ ኢለዮም መን እዩ ዝኸ ኢሎም ይዕብዮ ወንዓና ይብል ትድለ ኣለኻ። ሕጂ ተኣሲርና ኣብ ሲነማ ሓማሴን ንሓደ ሰሙን። ሽዑ እንታይ ከይወፅእ ተደልዩ እዞም በርሊን ኮይኖም ዝፀሓፍዎ ምሁራት ናይ ኤርትራ ኢሜጅ ናይ ኤርትራ ይፅልምት ኣሎ። ሕጂ ዘይትሰምዕ ህዝቢ ገለ ዝብል ንፕሬዚደንት ሊክ ዝገበረ ነይሩ። ሕጂ ንዓ ንኸይትወፅእ ተጋዜጣ ክእሰሩ ኣለዎም ተባሂሉ ነይሩ። ሕጂ ጎነፃዊ ደኣሉ እምበር ዝኾነ ዝወሃብ ዝነበረ ብፅሑፍ ይኹን ብምኽሪ ይኹን መጠንቀቕታ ይኹን ኣይነበረን። ኣነ ግን ማቴዎስ ሕጂ ዝበለኒ ኣነ ኣይነበልኩን፣ ናይ እዝጊ ትገብርዎ ዘለኹም ኣይዋፅኣኩምን እዩ ከም ዝበሎ። እዚ ከዓ ኣብ መንገዲ ድዩ ኣብ እንዳ ሻሂ ኣብ ሳቫና ድዩ ገለ ረኺቡ እምበር ወግዓዊ ኦፊስ ፀዊዑ ገለ ኣይኮነን። ንሕና እሞ ፕረስ ኮድ ኣሎ ብኡ ንኽሰስ ዝብል መልሲ ከም ዝሃቦ በቲ ሕጋዊ ንሕና መስለና ሕጊ ኣሎ፣ በቲ ወፂኡ ዘሎ ክጥቀሙ። እዚ ግን ከምኡ ኣይነበረን። እቲ ዝበልዎ ዳሕራይ ንግዚኡ እውን ዋላ ሕጂ ረኣዩ፣ ንግዚኡ ማለት ንግዚኡ ተዓፅየን ኣለዋ፣ መንግስቲ ወሲኑ ኣሎ እዩ ነይሩ። ካብኡ ክርድኦ ክእል እቲ ህዝቢ ዝተዋሃበ ነገር የለን። ጎነፃዊ ግን ማእሰርቲ ነይሩ፣ ብደይ ምክንያት ከዓ ትወፅእ። ኣነ ንኣብነት ናተይ ክምስክር ምስ ተኣሰርና እሞ ምስ ወፃና ካብ ሓዝሓዝ እዝራ እሞ መእሰሪና እንታይ እዩ ኣብ ዝበልናዮ፣ ኣንታ ወዲ ክትምለሱ ትደልዩ ዲኹም? ኣመስጊንኩም ውፁ ዝበለና እዋን ኣሎ። ነብሶም መሓሮም ኣቦይ መለስ ወልደ ስላሴ ማኪና ማርቸድስ ገይሮም፣ ሰብ እውን ደሓን ኣይፈርሕን ነይሩ ነቲ ጋዜጣ ሽዑ፣ ሓንቲ መዓልቲ ኣይተሓተመትን ማለት እዩ። ሕጂ ከምዚ ምጉዕባዕን ምፍርራሕን እዩ ነይሩ እምበር ሕጋዊ መጠንቀቕታን ዝተዋህበ ምኽርን ኣይነበረን እየ ክሳብ ኣነ ዝፈልጦ። ተረዲእካ። ኣብ መንጎ ክትነግረኒ ከለኻ ሲ ሳንሱር ንገብሮ ነርና ኢና፣ ናብ ሚኒስትሪ ዜና መዓልታዊ ንኸይድ ነርና ክትብለኒ ፅኒሕካ፣ ብፍላይ ድማ ዜና ኢልካኒ እሞ እቲ ካልእ ትሕዝቶታት ከ፣ እቲ ኣርቲክል ንኣብነት፣ እቲ ቃለ መጠይቕ፣ እቲ ገለ ኩሉ ድዩ ሳንሱር ዝግበር ነይሩ? ኩሉ ድዩ ዝፍቀደልኩም ነይሩ? ዘይፍቀድ ከዓ ይለግስ ነይሩ ድዩ? እወ፣ ብፍላይ ዜና እዩ። ኣብ ዜናን ኣብቲ ርእሲ ዓንቀፅን እዮም። ርእሲ ዓንቀፅ ናይታ ሃገር ናይታ ክስታይ ናይታ ጋዜጣ ክስታይ ርእሲ ዓንቀፅ ሕጂ ትርር ዝበለ እዩ ኣብ መቓልዕ ዝፀሓፍ ነይሩ። ማቴዎስ ከዓ እቲ ዋና ኣሰናዳኢ እዩ፣ ሓላፍነት ሃልይዎ፣ ዋላ እኳ ንሕና ቦርድ ምስንዳእ ኮይንና ንሕተተሉ ንኹን እምበር ነቲ ሃገር ጋዜጣታት ኣብ ሓደጋ ወድቃ ኣለዋ ድብል ከይተረፈ። ሕጂ ሓደጋ ረኣየካ እዩ። ክዕፆ ግን ክሳብ ክንድዚ ክኸይድ ኣይኮናን ዝመስለና ነይሩ። ክዓፅዎ ንኽእል እዩ። እንታይ ክርዳእ ደልየ ወይ እንታይ እዩ እቲ ክበርህ ደልየ ዘለኹ፣ እቲ ፍርያት ወይ ትሕዝቶታት ሲ እቲ ናይቲ ግዜ እቲ ዝነበረ ሚኒስትሪ ዜና ኣፍቂዱ ሪኡ መምዩ ዝተርፍ ኣትሪፉ ዝፍቀድ ኣፍቂዱ እዩ ዝህበኩም ነይሩ። ሓቂ ዋላ ተጋግየ? ትኽክል። ፅቡቕ። ንስኹም ከዓ ዝተፈቕደልኩም ትሕትሙ ነይርኩም። ከምኡ እዩ ነይሩ። ኦኬ። ሕጂ እቲ ኣብዚ ዘይበርሀ እተን ጋዜጣታት እቲ መንግስቲ ወይ ከዓ እቲ ሽዑ ዝነበረ ሚኒስትሪ ዜና ዘፍቀደለን የሕትማ፣ ይዝርግሓ፣ ይሸጣ እንድሕር ነይረን ከመይ ገይረን ይእሰራ፣ ከመይ ገይረን ይዕፀዋ፣ ከመይ ገይሮም ንሶም ይእሰሩ እዩ እቲ ሕቶ። ዝኾነ ሰብ ክሓቶ ዝግብኦ ሕቶ እዚ እዩ። ከየፍቀደለን፣ ሳንሱር ከይረኣየ፣ ከይመመየ፣ እስኹም እሶም ደስ ዝበለኩም ደስ ዝበሎም ዘሕትሙ ዝዝርግሑ ነይሮም እንተዝኾኑ እቲ ሕቶ እዚ ምክንያታዊ ምኾነ። እሱ ዘቕረቦ ሕቶ፣ እሱ ዘቕረቦ ምዕፃው ዋላ እኳ ብሕጊ ኣገባብ ክኸይድ ከም ዝነበሮ ንኣምን እንተኾንና፣ ግን ኩሉ እቲ ትብለኒ ዘለኻ ተርእይዎም፣ የንብብዎ፣ ይመምይዎ፣ መልሲ ከዓ ህብኹም የፍቅዱልኩም ነይሮም። ክሳብ ሕጂ መልሲ ረኺብካላ ዶ ትኸውን ዝሓቶ? ኣይረኸብኩላን እንደ እዚኣ እንታይ መስለካ? ኩሉ ይኮኑ ንርእይዎ፣ ኩሉ ጋዜጣ ኣብ ሸሞንተ ገጽ ዝፀሓፍ ኣይርእይዎን። ርእሰ ዓንቀፅን ዜናን ኣብቲ ማሕበራዊ ጉዳይ። እቲ እንታይ ድመስለካ ዕብዮ? ንስኹም ግን ክትህብዎም ትግደዱ ነይርኩም ንኽርእይዎ። ሶ ኩሉ ሪኦሞን ኣይሪኦሞን ንሶም ኣፍቂዶም ህብኹም ነይሮም። ኩሉ ሪኦሞ ድዮም ኣይረኣይዎን ሹር ክትከውን ኣይትኽእልን ኢኻ፣ ርግፀኛ ክትከውን ኣይትኽእልን ኢኻ። ርእሰ ዓንቀፅን ዜናን ሪእዎ ከም ዝነበሩ ንዕኡ ከዓ ርእይቶ ህብኹም ከም ዝነበሩ ትነግረኒ ኣለኻ። ግን ኣብ ኢዶም ስላ ንሳ እታ ጋዜጣ ሪኦም ከዓ እዮም ዝህብኹም ዘለዉ። ሳንሱር ገይሮም እዮም ዝህብኹም ዘለዉ። ይፍርሙላ እዚ ውፅዎ ብሉኻ ክምላኣልካ ብዓጂ እንታይ ሻይ ሕጂ ንሕና እውን እኮ ትከራኸር ኢኻ ምስ በዓል ስሙ። ሕጂ ዋላ ኩሉ እኮ ዘይፈትውዎ ነይሮም። ሕጂ ንምንታይ እዩ እንተኢልካንሲ ክምብል በለ እምበር ኣይተኸዓወን ዝብል ዓምዲ ነይሩ። ናይ ቅዋም ነገራት ዝፀሓፍ ክምብል በለ እምበር ሕጂ ኦረዲ ተኸምበለ ነገራት ነይሩ እዩ ሽዑ። ግን ክትመስ ቁሩብ ከምዚ ተስፋ ማለት ደሓን ኢልካ እቲ ዲፕሎማቲክ ብምዃን ንሕና ሲ ክዓፅውና እውን ይኽእሉ እዮም። ካብ ምእሳር ዝሓሰቦ ነገር የለን። ግን ሕጂ በዓል ኢሳቅ ያረድ ከዓ ኣብ ትረኽቦም ኢኻ ናይ ኢሰፓ ዝነበሩ ገለታት እዮም ኣብ ዳሻ ሃብ ገለ ሲ እንታይ ኢኹም ከምዚ ማቴዎስ ብፍላይ ዲፕሎማት እዩ ከይዱ ኣብቲ ዝሰትይዎ ዝነበሩ እንዳ መስተ ከይተረፈ ካፒቶል ሲነማ ካፒቶል ብኡ እዮም ንዕሉ ነይሮም። እሱ ክቐርብ ይኽእል እዩ ምስ ሰባት ምስ በዓል ኣስመሮም እቶም ተጋደልቲ ኣይትረኽቦም። ንዕኡ ግን እንታይ ይብል? እወ ሕጂ ዋላ ምስ ፈረሙሉ ኣብ ገለ ጋዜጣታት ዋላ እቲ ዝፈረሙሉ ዋላ ንሶም እዮም ደኣ የበልዎ። ፈሪሞምሉ ክንሶም እዚ ኣይበልናን እብሉኻ ዳሕራይ። ሽዑ እንታይ ኢልዎ ክዝክረልካ፣ ዋ፣ እዚ በልካዮ ተጸዊዑ ሚልክያስ ምሕረተኣብ ናይ ቀስተ ደበና። እዚ በልካዮን ኢልዎ ነስመሮም። ናይ እዚ ኣይፈረምኩሉን፣ ነለካ እንዶ ኢሉ። ሕጂ እዚ ናተይ ኣይኮነትን ወይ መሊእኻሉ ኣለኻ ምስ በሎ፣ እንታይ ኮንካ ትፈርሕ? ተጋዳላይ እንዲኻ። ስምዓኒ ብዚኣ ሕጂ እታ ዘረባ። ምሽ ተጋዳላይ ኢኻ እንታይ ኮንካ ትፈርሕ? ንሕና ደኣ ንፍራሕ እምበሪ ኢልዎ። ሕጂ ክሳብ ከምዚ እዩ። እሶም እውን ፈሪሖም እዮም። እቶም ደብሎም እውን ሓላፍነት ሙሉእ ሃልይዎም ኣይኮኑን። ዝወፅእን ዘይወፅእን ፈሊጦም ኣይኮኑን። እሶም እውን ብልዕሊኦም ዝሪእዎም ካልኦት ኣለዉ። በዓል ዓሊ ዓብዱሎ ካልኦት ኣለዉ። ብደገ ኮይኖም በዓል ሰሎሞን ድራር ሪኦም እውን ዝዛረብዎም ነገራት ካብ ህግደፍ ድወሎም። ስለምንታይ ኣውፂኹም? እንታይ ትርእይዎም? ሽዑ እዩ ዝጅመር ኮንፍሊክት ማለት እዩ። እምበር ብዙሕ ነገር ብማሕበራዊ ጉዳይ ኣምሲልካ ዝፀሓፍ ነይሩ። ናይ ኣገልግሎት ሕጂ እንታይ ከተርእዮም ኢኻ? ኣገልግሎት ኣዋልድና ሲ ኣብ ሃገራዊ ኣገልግሎት ከምዝን ከምዝን ይዕመፃ ኣለዋ ወይ ኣብ ቡንን ኣብ ክሳይን ውዕላ ኣለዋ። ብፍላይ እቲ ዝሕል ምስ በለ እቲ 2000 ትውድእ ኢሉ እቲ ኲናት ምስ ተፈረመ፣ ብፍላይ ኣብ ታሕሳስ ምስ ተፈሪሙ፣ 12 ታሕሳስ ናይ ሰላም ምስ ተፈረመ፣ ድሓር ንሕና ከዓ ቃናና እንዳቀይርና ኢና መፂና። ናብቲ መንግስቲ ዝዓለመ ነቐፌታ ዝመስል ናብ ሓዳስ ኤርትራ ዝፈሊ ዘረባታት እዩ። ሕጂ ክፃወሩ ኣይክእሉን እዮም። እሱ ሕጂ ሽዑ ከመይ ጌርና ነመኽንየሎም? እዚኦም ኣገልግሎት ኣይከዱን፣ ክኸዱ ኣለዎም መፂኡ። ከምኡ እንዳገበርካ እዩ እቲ ንምዕፃው ሽዑ። ሽዑ ዝያዳ ንምዕፃው ዘበለን እንዳውፅኦ ከለዉ ስለምንታይ ግን ናይ 15 ደገፍቲ ኮይነን እዩ እቲ መወዳእታ ዝመፀ። ናይ 15 ተዛረብዎ ብርሃነ ገረዝግሄር ኣባና ተዛሪቡ እዩ ሽዑ ኣብኡ ከለኹ ገልፃ። ሽመትካ ተቐንጢጡ እዩ ኢሉ ምስ ሓተቶ፣ ፃማ 22 ዓመተይ እዩ ናይ ክርተተይ እምበር ኢሳያስ ኣይሂበኒ፣ ኢሳያስ ኣይቅንጥጠኒ ኢሉ ዝበሎ ዝበዝሐ ሕታም ተሓተመትላ ናይ መቓልሕ ማቴዎስ ኣውፂእዎ ሽዑ። ኣነን ማቴዎስን ኢንተርቪው ኣግቢርናዮ ኣብ ገዝኡ ከይድና። ኣይተኣሰረን ነይሩ ሽዑ፣ ደስኪሉ ነይሩ። ብርሃነ ገረዝግሄር ባይዘወይ ጸሓፋይ እዩ፣ ጽሕፈልና እውን ነይሩ፣ ሰደልና ነይሩ እዩ። ምክንያቱ ሓዳስ ኤርትራ ስለ ዝኸልእዎም ኣባና ሰድዎ ነይሮም። ሕጂ ንሕና ናይ ኩሉ ኢና ክነተኣናግድ ዘለና። ሶ ብድሕሪኡ ምዕፃው ዝመፀ ብጃምላ እዩ ማለት እዩ፣ ከምዚ ብግፋ እዩ። ተረዲእካ። ክልተ ነገራት ክነልዕል። እቲ ሓንቲ ማለት ክሳብ ሕጂ ብዘሰላሰልካዮ መልስኻ ክፅበ። ኣብቲ ዝሓለፈ ሰለስተ ኣርባዕተ፣ ኣብቲ ግዜ እቲ ዝነበረ ክልተ ሰለስተ ዓመታት ሲ ተደጋጋሚ ግዜ ርእይቶ ትህቡ፣ ትፅሕፉ፣ ትሓቱ፣ ተሰላስሉ፣ ሰብ ከዓ ክሓትት ከሰላስል ትድርኽዎ ምክንያት ትኾንዎ ነይርኩም። ግን ኣብ መጨረሽትኡ ዝተወሰና ሓረጋት ተጠቒሙ እቲ ህዝቢ እውን ከምዘይቅበለኩም ገይሩ። ሃገር ክሸጡ ደልዮም፣ ምስቶም ሃገር ክሸጡ ዝደልዩ ከዓ ተሰማሚዖም፣ እዚኦም ከምዚ ኮይኖም ኢሉ ብዘውፅኦ መግለፂ እቲ ህዝቢ ኩሉ ክበሃል ይከኣል እዩ፣ ንዓኹም ኣይሰዓበኩምን ወይ እሶም እውን ደቅና እዮም እሞ ዝብልዎ ክስማዕ ኣለዎ ዝብል ዓብላሊ ድምፂ ይነበረን። እቲ ዝሰራሕኩሞ ስራሕ ድዩ ዕዉት ዘይነበረ ኮይኑ፣ እቲ ምንቕቓሕ፣ ሓበሬታ ምሃብ እኹል ስለ ዘይነበረ ድዩ? ዋላስ እንታይ ክኸውን ይኽእል? ሕጂ እውን ክሳብ ሕጂ እውን ዘሰላሰልካዮ እየ መልሲ ክፅበ። ሕጂ ሽሻይ ንፁር መልሲ እንዲኻ ክትረኽበሉ ዘይትኽእል። ናይ ህዝቢ ኩሉ ግዜ ህዝቢ ዋሕስ ክኾነካ ማለት ሕጊ ዋሕስ ዝኾነካ። ንሕና ሕጂ እቲ ፕረስ ኮድ ሲ ዝጥቀሙሉ እዩ ዝመስለና። ክንጅምር ከለና እውን ስለተፈቐደ ሊቸንሳ ነይርዎን እዩ። እዘን ጋዜጣ ሓንሳ ሓንሳብ ሰብ ዘይርድኦ ልክዕ ንግዲ እዩ። ባይዘወይ ክፍሊ ንግዲ በካ ግብሪ ትኸፍል ሊቸንሳ ኣሎ። ሓደ ሰብ ሪስፖንሲብል ዝኾነ ትካል ስለ ዝኾነ፣ ያ፣ ትካል እንድዩ። እወ። ሕጂ ኩሉ ተመልክት፣ ኦዲት ግበሩ ተባሂሉ፣ ብኡ እውን ተፈቲነን እየን እተን ጋዜጣ። ግብሪ ትኸፍሉን ኢኹም ገለ ተባሂሉ። ኦኬ፣ ከይዱ ኦዲት ተገይሩ፣ ዋላ ሓንቲ ዝተረኽበለን ነገር፣ ኣብ ሕጋዊ ነገር ሽዑ ኣይከዱን፣ ናብቲ ጎነፃዊ ክትኸይድ ማለት እዩ። ሕጂ ህዝቢ ዋሕስ ክኾነኒ ኢልካ ቅዋም እንድሕር ደኣ እንተዝህሉ ነይሩ፣ ሽዑ ምናልባት ወይ መን ኢና፣ ንመን ኢና ንጠርዕ ንሕና ክንብደል ከለና ኣይንፈልጥን ኢና። ዋሕስና ንቕሓት ነይርዎ ድዩ ህዝቢ ኣይነበሮን፣ ከነንቅሕ ዲና ንኸይድ ነይርና፣ እዚ ዘይነፀረ መልስታት እዩ። ሕጂ ህዝቢ ሕብረተሰብ ክንቅይር ኢና ደሓን፣ ዳዊት ዝብሎ ነይሩ። ሕጂ ህዝቢ ዋሕስና፣ ተዓፅየንስ እንታይ ክብል እዩ ኣብ ዝብል ነይሩ። እቲ ፊድባክ ግን በንፃሩ ኮይኑ ሱቕ ሱቕ ኢሉ ባ ከምዚ ኢሎም ገለ ገይሮም ገለ ተደይገብሩ ዶ ኣሲርዎም ዓድና እዚኣ ኣላ እታ ገለ ተደይገብሩ ዶ ትበሃል ስለ ዘረባ መፅያትና ማለት እዩ። ንሕና ግን ገለ ንገብር እንተንነብር ዋላ እቶም ኣብ ዘይተኣሰርና ዘለና ካብ ኣገልግሎት እውን ተኣሪና ክንእሰር ነይርና እዩ። ንምንታይ እቶም ኣብኣ ዝፅሕፉ ዘለዉ ጥራይ? ንሕና እኮ ምስኦም ነርና ከይድና ኣለና። ደሓን እዚኦም ምሳና ኣለዉ። ስለ ዘይተደለያ እዩ እቲ ታሽሙ። ብሕቲ ኣይተደለያን። ዛትስ ዋይ ሽዑ ህዝቢ ዋሕስ ክኾነካ ኣይክእልን እዩ። ዋላ እውን እንተደለየ ከምዛ ንቕፅላ ዘለና 22 ዓመት ዝኾነ ዝግበር ነገር ዋ ናይ ስንኩላን እንተገይሩ ፈሪሑ ስቕ ኢሉ ናይ ካልእ ኣድማ ግበር ናይ 93 ጋዜጣ እውን መቐፀልትኡ ናይ ታሽሚ ሰላማዊ ደኣ ሕጋዊ ኮይኑ ብፅሑፍ እምበሪ ነቲ መንግስቲ ኣይደለየንን። ን15 ተደናጊፆም እሰርዎም። እዚኦም ከዓ ናቶም መጋበርያ እዮም። ሕጂ ከምዚ ሪመርኮ ኣብ ሞተር ኣሎ ሶም እዮም ቶም ቀዳ ኣበጊሶሞ። እዞም ጋዜጠኛታት ምንም ፈልጥዎ የብሎም። ናይቲ ባህርያት ናይቲ ስርዓት እውን ኣይንፈልጥን ኢና ነርና። ንኣሽቱ ኢና ተመክሮ የብልና። ሕጂ ዋሕስ እውን ኣይነበርና ኣብ ጠልጠል ኢና ነብል እምበር ከምዚ ቤት ፍርዲ እንተዝህልወና ነይሩ እሞ ንጠርዓሉ ቤት ፍርዲ ዋሕስ ክኾነካ ድኽእል፣ ሕጊ ዋሕስ ክኾነካ ድኽእል። ኣብዚ ንዕብዮ ኣብዚ ግን ክኾልፈካ ማለት ኩለን ሃገራት ናይ ዓለም ኣይኮነን ቤት ፍርድን ቅዋምን ሃልይወን ዝኽተልኦ ዝምእዘዝኦ ዘመሓድራ ብኡ ቅዋምን ኣኽበርቲ ሕግን ሃልዮም እውን ይታለሉ፣ ይዕሸዉ፣ ይምወሉ ብዝተፈላለየ ሜላ ሰሙን ተታሊሎም ነቲ ክንድኡ ዝኣክል ናይቲ ሃገር ሃብትን ፀጋን ከዕንዎ ክእሉ እዮም ምስቲ መንግስቲ ኮይኖም። ማለት ህዝቢ ብመሰረቱ ኣይግባእን እዩ ደቅና ብዘይ ፍርዲ ክእሰሩ ኢሉ ሰላማዊ ሰልፊ ክወፅእ ተቃውሞ ክስምዕ ኣብ ውሽጡ ኣብ ናቱ ንቕሓት ክህሉ ዳ እዩ እቲ ተስፋ እምበር እቲ ቅዋም ምትካልን ናይ ቅዋም ሰባት ከዓ ምህላውን ናይ ሕጊ ሰባት ከዓ ምህላውን ሲ ክሳብ ሕጂ ብዝረኣናዮ ተመክሮ ናይ ዓለም እኹል እውን ኣይኮነን። ንሱ ንዑ ጓዕፂፆም ንዑ ጠውዮም እውን ኣሲሮም እዮም ብዙሕ ቀቲሎም እዮም ብዙሕ ክሳብ ስዑዳዊ ጋዜጠኛ ኣብ ቱርኪ ዘጓነፎ ቅትለት ንሪኦ ንኽእል ኢና። ኣብዚ ህልው ዓለም ዝተፈፀመ ብዙሓት ጋዜጠኛታት ናይ ዓለም እውን ኣብ ሕጊ ዘለወን ሃገራት እናሃለዉ ከለዉ ሕጊ ተጓዕፂፁ ጠበቃታት ተታሊሎም ደያኑ ተታሊሎም ወይ ከዓ ተመዊሎም ዝተፈላለየ ነገር ይወርድ ኣሎ። ሕጂ እቲ ህዝቢ ግን ኖ ደቀይ ደቅና ብከምዚ ገባብ ክጠፍኡና ኣይንደልን ዝብል ንቕሓት ትብዓት ክህልዎ እዚ ንክህልዎ ኢኹም ትሰርሑ ነርኩም ግን ተኾሊፉ። እዚ እንድሕር ኮይኑ እቲ መልሲ ክንሰምዕ እንድሕር ዘይኮይኑ እቲ ቅዋም ጥራሕሲ እኹል ኣይኮነን እየ ክብል ደልየ። ድሕሪ ለኣኒ ኢኻ ንኾንካ ትብሎ እንተሎ ብዚኣ ክትውስኸለይ ዕድል ከማእዝና ደልየ እታ ሕቶ። እወ ፅቡቅ ኣላ። ህዝብና እንታይ እሞ ኣነ ማለትሲ እሳ ዶ ኾን ከም ኣማራፂ ሕጂ ናይ ኢትዮጵያ ረኣዮ ከባቢና እንተምፂና ሲ ዋላ ከሎ ይእሰሩ ኢመርጀንሲ ስቴት ኣቢልካ እኮ ሕጂ እንታይ ክብለካ መስለካ? ኣነሲ ንህዝብና ንህዝቢ ብሓፈሽኡ ኣይተብልን ዲኻ? ንሕናስ ሓተቲ ህዝቢ የብልናን ክብለካ ከምፃኤ እቲ ናይ ቅዋምና እንተትህልወና ዶ ዘይብልካ እንዲኻ ኩሉ ግዜ እንተትህልወናስ መሓሾ ዶ እሱ ዶ ዋሕስ ምኾነና ኢለ ደኣ ደምፅኤላ እምበር ህዝብና ሲ ሶማል ረኣየን ሕጂ ናይ ሶማል ጎረባብትና ምሽ ደቀን ኣበይ ኣለዉ በይ ጠፊኦም ኢለን ሓቲተን ኣዴታት ሙስሊም ከማን ማለት ሲ ምስ ሕብረተሰበን ከማን ክወፃ ዘይግብአን ኣብ ጎደና ወፅኤን እየን ኣቢለን። ሕጂ ኣብዚኣ ናይ ዓድና ነገር ደቂ ኣዴታትና ብፍላይ መሪቐን መንግስቲ ኣብኡ ኢና ነርና። ሕጂ ከይነቕሐ እውን ተኾሊፈን ዝብለካ ሲ ኣብ ምንቃሕ ኢና ነርና። ንሕና ማለት ተኾሊፈን እኳ እየን ዜና ዓመት መቓልሕ ሲ 98 ወፅያ 2001 መስከረም ድሕሪ ተዓፅያስ ካልኣይ ክፍሊ ደብፃሕካዮ ተማሃራይ በላ ንሰብ ምስ ከዓ ደለዎ ብኸምኡ እየ ሕጂ ንሓታታይ ኣይኮነን ወፃኢ ኣይኮነን ደቁ ዋላ ንሕናስ 10 ኢና ከማን ተኣሲርና ንኸውን ገለ ብሓፈሽኡ ንሳዋ ምስ ከዱ ሲ ኣበይ ጠፊኡ ወደይ ኣበይ ዓዲ ኣሎ ኣበይ ንዋጋእ ኣለና ኢሉ ድሓትት ህዝቢ እውን ኣይኮነን ኣይተዓደልናን ኢለ ድሓስብ ኣነ ኩሉ ግዜ ብውሽጡ እንታይ ይብል ኣሎ እንታይ ንምንታይ ክሳብ ሕጂ ብዘለካ ተመክሮ ብዘሰላሰልካዮ ብዝተመኮርካዮ ብዝተማሃርካዮ ሓቲተካ እቲ ግዜ እቲ መድረክ እቲ ዝነበረ ኩነታት ዋላ እቲ ዕድል እውን ኣይፈጥርን ኣይፍቅድን ይኸውን ክሳብ ክንድኡ ከተሰላስል ብዛዕባ ህዝቢ። ሕጂ ግን 20 ገለን ዓመት ምስ ሓለፈ ድሕሪ 20 ገለን ዓመት ብዘለካ ተመክሮ ተጠቂምካሲ እንታይ ክኸውን ይኽእል ኣብዚ ዝተወድቀሉ ብዛዕባ ደቁ ብዛዕባ እተን ናቱ ትካላት ዘይተሓተተሉ እዩ እቲ ንክተሰላስሎ እሞ ንክትግምግሞ ዕድል ክህበካ ሓሲበ። ብዝኾነ ዝተረፈ ተሎ ብኣ ክትምልእ ዕድል ክበካ። ንፈርሕ ኣነ እንታይ ይመስለካ እቲ ህዝቢ ብምንታይ ተሸቆሪሩ ኢለ ድብል ሓስብ ይፈርሕ ኣሎ እንጂ ነዞም 15 ተኣሲሮም ወይ ጋዜጠኛ ተኣሲሮም ከምዚ ሓደ ክጠቕሶ ኣለዎ ዳኛ ወዲ ቢዘን፣ ንብዙሓት ኢኻ ትኣስር። ውሑዳት ፊዚካሊ ምስ ኣሰርካዮም ንብዙሓት ኢኻ ትኣስር። ሕጂ ኣገልግሎት ከለና ንሕና እንታይ ኮይና ኣድማ ንገብር፣ እንታይ ኮይና ነብል? ንክልተ ብጣዕሚ ዝሳቐዩ ዝተኣሰሩ ምሽ ትርኢ፣ ዋ እንታይ ኣትይኒ ኣብ ዓድና፣ እንታይ ኣትይኒ፣ ንኩላህና እያ ትጎድኣና ደላ። ከምዚ ሓደስ ዋ ንዓይ ምስ መፀትካ ኢኻ ትፈልጣ። ሕጂ እንታይ ኣትይኒ ዝብል ንዓድና ዛስዋይ ኮለል ተብልና ደላ፣ ንስደት ተምርሓና ደላ፣ ኣብኣ ክንፈትሓ ዝግባኣና ፕሮብለም ኣብ ዓድና ውሽጢ ከሎ ኣብ ግዳም ኢና። ኣብ ዲሞክራሲ ዘለዎ ሕጂ ዋላ ዝግበር ዘሎ ኣጋጣሚታት ናይ ብርጌድ ንሓመዱ ድዩ ገለ ኢምፓክት ክህልዎ ይኽእል እዩ፣ ግን እቲ ለውጢ ኣብቲ ሓዊ ዘለዎ እዩ። ሕጂ እንታይ ክብለካ ኢለ፣ ምፍራሕ እያ እታ ቀንዲ። ምፍራሕ ተኣስሮ ከዓ ነቲ ሓደ ተኣሲርካዮ ንሓደ ኣሲርካ ንሽሕ ኣብ ደገ ዘለዉ ከምዚኣ እያ ክሳብ መቃብርካ። ሕጂ ጭካነ ናይቲ መንግስቲ እንዳረኣየ እቲ ሰብ ፈሪሑ እየ ድብል ጉጅለ ከዓ ኣሎ። ብዙሕ ነገራት ከዓ መን ምስ መን ትኸይድ ሓደ ዘይምትእማን ዋላ ኣብ ስድራ ቤት እኳ እዩ። ሕጂ ሓውካ ተኣሲርካ ከሎሲ ገለ ገይሩ ተደይከውን ዶ ድሕሪ ኢልካ ሽሻይ ሓወይ ሕራይ ገለ ገይሩ እኮ ክኸውን ይኽእል፣ ቤት ፍርዲ ቅርብዎ ኢና ዋላ እኳ ይበሃል እዩ። እሞ ኣብ ቤት ፍርዲ ንስማዓዮ፣ ቦት ሳይድስ ክልተ ወገን ይሰማዕ። ኣብ ዓድና ፅቡቅ ምስል ኣሎ፣ ናይ ክልተ ወገን ከይፈረድካ ከይሰማዕካ ኣይትፍረድ ዝበሃል ኣሎ። እዚ ግን ኣይተሰምዐን። ሓደ ተሰሚዑ ኣሎ፣ ደቆም ግን ኣብ እስር ቤት ኣለዉ ማለት እዩ። ሕጂ ናብቲ ውልቃዊ ዝኽሪ ክንመፅእ ኢና። ምስቶም ሰባት ዝነበረካ ዝኽሪ ከመይ ትዝክሮም? ብማቴዎስ ዝጅምር እሞ ድሓር ናብ ዳዊት ክንከይድ ኢና። እቲ ፍልጥኩም ወይ እቲ ሌላኹም ምስ ማቴዎስ ኮነ ምስ ዳዊት ነጊርካኒ፣ ግን ከም ሰባት ከመይ ነይሮም እስከ ብውልቅኻ ፅሒፍካ እውን ነርካ ቅድሚ ሕጂ ፔን ኤርትራ፣ ብውልቅኻ እስከ ክትነግረኒ ብዛዕባኦም። ዝያዳ ኣነ ናይ ማቴዎስ እንደ ዝፈልጥ ከም መተዓቢተይ እዩ። ፅሒፍናያ ነበርና ዋላ መሳቱ ኢና፣ ብሓደ ኢና ዓቢና። ኩዕሶ ኣዝዩ ይፈቱ ነይሩ። ኣብ ጎዳይፍ ኢና እቲ ፍልጠትና። ካልኣይ ከም ባህርያት ተባዕ እዩ። ንሕና ንፈርሖ ነገራት ኣይፈርሕን እዩ። ሕጂ ዋላ ኣብቲ ዝፅሕፎ ነገራት ትብዕ ትርር ዝበለ፣ ሕጂ ዋላ ደይሰማምዕ፣ ሕጂ ኩሉ ደይሰማምዓሉ በቃ ዝባክ ይተርር ኣሎ እንተልካዮ ሓቂ ዳ እሞ ከምዚ ሓቂ ሓቂ እዩ። ተሪሩ ድዩ ፈኺሱ ኢልካ ከይኮንካ ነቲ ሓቂ ሓቅነቱ ከተጉድሎ ባህሊ እዩ ነይሩ። ሕጂ መቃልሕ ዛስዋይ ብትሪ ክስታያ ትፍለጥ ነይራ። ካልኣይ ሚዛናዊ እውን ትሪ፣ ሕጂ ዋላ ቀስተ ደመና እውን ብትራ ትፍለጥ እያ። ሚልክያስ ዝፅሕፎ ዝነበረን መቃልሕን ቀስተ ደመናን ፍሉያት እየን ነይረን። ምስ ትርግታ ዝወዳደራ ናታ መልሲ እንዳረኣያ እውን ትርግታ ናይ መንእሰያት ሰብ ብዙሕ ክርስዓ ክእል እዩ። ናይ መንእሰያት ኮይና ምስ ናይ ብሕቲ ተለኪማ ደላ ጋዜጣ ኣለሃና ሓንቲ መስፍን ገብረ ህይወት ዘዳልዋ ነበረ። ሕጂ እንታይ ባህርያት ናይ ማቴዎስ፣ ኣብ ንእሽተይ ከሎ ኩዕሶ ፈቱ ነይሩ። ባህርያቱ ሰሓቃይ ተፃዋታይ እዩ። ሕጂ ደሓር ከዓ ደጥረዮ ዲፕሎማት ኮይኑ ከምሻሎ ኣነሲ ምስ የማነ ገረመስቀል እዚ ሕጂ ንዝዓፅወን ኢንተርቪው ኣግቢርና ንፈልጥ ኢና ምስኡ ኮይና። ንዖም ክትረኽቦም ሕጂ ኣነ ብሓንሳእ ኢና ዓቢና። ኣነ ናቱ ክንድኡ ክእለት የብለይ። ጋዜጣታት ዝረኽቦ ነበረ ናይ ኢትዮጵያ ኣምፂኡ፣ ዜና ስኢና እንዳበልና ከለና ኣምፂኡ ዘብሎ ነበረ። እቲ ዘጥረዮ ብሓንሳእ ኢና ዓቢና። እሱ ጎዳይፍ ኣነ ገጀረት እዩ። ወዲ ጎዳይፍ እዩ። ኣብ ተወሊዱ ዝዓበየሉ፣ ከምዚ ዋላ ንገሊኡ ናይ ዓዲ እውን ክንፀር ፅቡቅ እንድዩ። ከምዚኦም ነይሮም ናይ ወያነ ስታይ ዝበሃል እውን በዚ ኣጋጣሚ ዓዱ መበቆል ዓዱ ጎዳይፍ እዩ። ንግደት ኩሉ ግዜ ንኸዶ ነርና። ብሓጎኡ ፈልጦም እየ ኣነ ብገብረ ገርግስ፣ ማቴዎስ ሃብታ ወልደ ገርግስ እዩ ዝበሃል፣ ገብረ ገርግስ። እዚ ትብዓት ኣለዎ፣ ሰላማዊ ሰብ እዩ። ኣብ ትምህርቲ ኢና ሓሊፍናዮ ግዜና። ሽልማት ንወስድ ዶ ከምዚ ዶ ቀዳማይ ዶ ክንሓልፍ ከለና ካብ ተግባር እርሲ ካብ ሓላይ ቤት ትምህርቲ ሓላይ ነርና። ምስቶም ብሉፃት 10 ሰብ 35 ምስ ከድና ኣብቶም 10 ናይ መጀመርያ ኢና። ሕጂ እሱ ሸሞንተ ድዩ ሻውዓይ ነይሩ ይፈልጥ እየ፣ ጎይትኦም ነይሩ። ኣነ ሕጂ ስልጣንያ ሒዙ ተማሂሩ ካብ ጎዳይ ብእግሩ እንዳመፀ ካብ ጎዳይፍ ንተግባር ዕድ ነዊሕ እዩ። ዕላማ ናይ ምምሃር ብድኽነት ብክስታይ ተዓብኖ ኣብ ዓድኻ ገለ ሕጂ ካብቲ ክቕይር ኣለኒ ስድራይ ኣቦኡ እንዳቢኒ እዮም ዝሰርሑ ነይሮም። ኣዲኡ ደይ ንፅእቲ ዋላ ኣለዋ ሕጂ ክሳብ ፋሚሊ ኢና ነርና። ኩሉ ኢኻ ትፋለጥ። ንግደት ንኸይድ። ሕጂ እታ ትብዓቱ ሓንቲ ክገልፃ ደሊ ድሓር ደምፅኣ ከዓ ባህርያቱ ከዓ ዲፕሎማት ምስ ኩሉ በየ ንረኽቦ ሓደ ነገር፣ በዓል ዶክተር እስክንድር ናይ ኤድስ ኣብ ኤርትራ የለን ኣብ ዝበሃለሉ ነበረ። ንዕኡ እሚኑ ዶክተር እስክንድር ሓድጉ ዝበሃል ናይ ኤድስ ሓላፊ ናይ ተመሓላለፍቲ ሕማማት ብፍላይ ኣነ ክገብሮ ሰዲድኒ። ቃለ መጠይቕ ገይረ ነይረ ኣነ። እወ፣ ኣነ ከዓ ዳሕራይ ኣብ ናይ መቓልሕ ገይርናዮ ነርና። የለን እዮም ድብሉ ነይሮም። እሱ ግን ኣብ ሳሕል ከይተረፈ ከማን ኣሎ ድብል ኣውፂናዮ ሽዑ። ንምንታይ ኣውፂኹሞ ገለ ተባሂሉ። ሕጂ እንታይ እዩ? ኣብ ቤት ትምህርትታት ከይተረፈ ትሕቲ ዕድመ ከም ዘሎ ግን ሓብእዎ ምንባሮም ህዝቢ ክፈልጥ ኣለዎ ኢልና ኢና ሽዑ ንቃለስ ነርና። ሕጂ ማቴዎስ ህዝቢ ክፈልጥ ኣለዎ፣ ህዝቢ ይፍረድ። ናፃ ፕረስ ንምዕባለ ሃገር። ሕጂ ትብዓቱ ካልእ ንሪፖርተር ኩሉ ግዜ ኢና ነንብባ። ናይ ሪፖርተር ከምዚ ሕጂ ሪፖርተር ኣላ ምሽ ኣብ ኢትዮጵያ ኣማራ ኣረጋዊ ዘዳልዋ። በቃ ከምኦም ሓይሊ ክህልወና፣ ቴሌቪዥን ክህልወና፣ ጽባሕ ንግሆ መጽሔታት ክንገብር። እታ ክሳብ ክእለቱ ክልተ ግዜ ገይርዋ ነይሩ። ማለት ሲ ጌርናያ ኮይኑ ምክንያቱ እንዲቱ ዝያዳ ትብዓት ዘለዎ ገለ። ሕጂ ተባዕ እዩ። ካልኣይ ሪስክ ኣይፈርሕን እዩ። ክጅምር ከለኹ ኣነ ጋዜጣ ሲ ደፊራ እየ ምጀመርኩ ንብል ኣነ። ኣብዚ ዝተጀመሮ እየ ኣትየ ዘለኹ። ናቱ ግን ወፂኡ ጀሚሩ። ሕጂ ራእይ ከዓ ነይርዎ፣ ቪዥን። ብጣዕሚ ተኾሊፎም እዮም ኣብቲ ዕድመ እቲ። ሽዑ ሕጂ ወዲ ሜይቢ 74 እንድሕር ተወሊዱ፣ ሕጂ 49 ገለ ኣሎ። ሓምለ ገይሩ ሓሊፉ ኣሎ፣ ከምቲ ዝበለኒ ሓው። መሳቱ ኢና። ኣብቲ ዕድመ እቲ ኣነ ክሓስቦ ዘይክእል ሓሲቡ ንመጻኢ ዝጥምት ዝነበረ እዩ። ክሳብ ወጻኢ ከይዶ ናይ ፕረስ ኮንፈረንሳት ቪዛታት ክልኡ ነይሮም እዮም። ማቴዎስ በይን ረኺብዎ ይፈልጥን ቪዛ ካብ ኢትዮጵያ ከይተረፈ ናይ ዝመጽእ ዝነበረ ኣብኡ ዝወጽእ መጽሔታት ንዓና ዝጠቅም ርክብ ገይሩ ክሳብ ንሕትመት ንደገ ሽየጥ ኩሉ ይሰርሕ ነይሩ። ሕጂ ጋዜጠኛ ጥራሕ ዘይኮነ ኣብ ወፃኢ እውን ክትሕተም ድሓር ብዲጂታል ክሳብ ኮይነን ኣብ ሙሉእ ኤሮጳ ኣብ ኣሜሪካ ይኸዳ ነይረን። ሕጂ እንታይ እየ ሙሉእ መዓልቲ ንግሆ ተበጊሱ ሰዓት 7 ለይቲ ሰዓት 1 ሰዓት 2 ዳኣትወሉ ነይሩ ገዝኡ። ሕጂ እቲ ዴዲኬትድ ምዃኑን ብዙሕ ከምዚ ብትብዓቱ ከዓ የድንቑ። ኣነ ባዕለይስ ምስ ዓብየ ከሎስ እቲ ኣነ ዘይብለይ ባህርያት ሪስክ እውን ዝወስድ ሰብ ዲፕሎማት እዩ። ኣብቲ ናይ ንእሽተይ ናይ ባህርያቱ ናይ ቀደም ግን ኩዕሶ ይፈቱ ነይሩ፣ ኩዕሶ ፃዋታይ ነይሩ፣ ማትስ ንፉዕ እዩ ነይሩ። ማትስ እዩ ባይዘወይ ተመሪቑ። ድሓር ግን ኢንተረስቱ ናብ ምፅሓፍ ኮይኑ ምንባብ ኮይኑ ኣብ በዚ እየ ንገልፆ። ተረዲኒ። ናብ ዳዊት እንድሕር ሰጊርና ክሕፅር ኣቢልካ እሞ ክንውድእ ብዙሕ ሒዘካ ኣለኹ። ኦኬ፣ ናይ ናብ ዳዊት ከዓ ዳዊት ኣነ ብዙሕ ኣብታ ምስ መፀ መቓልሕ እንደ ዝፈልጦ ናይ ዳዊት፣ ዳዊት ባይዘወይ ካብ ዝጅመር ኣትሒዙ ምስ ማቴዎስ ደይተፈለየ እዩ ኣብታ ጋዜጣ። ገሊኦም ንኣቱ ንወፁ እንድዮም ብዙሓት ነይሮም እዮም ደይተሰማምዑ ዝወፁ ገለ ገለ። ሕጂ ዳዊት ግን ከም ባህርያቱ ዳዊት ኖቨሊስት እዩ። ከምዚ ተኸታታሊ ፅሑፍ ክፅሕፍ ዝኽእል። ሕጂ ተደርብያ ዝፀንሐት ንጓል ትብል ነዊሕ እዋን ዝኸደት ነይራ። ሕጂ ዳዊት ካልኣይ ስፖርተኛ፣ መምህር፣ ጋዜጠኛ፣ ደኺመ ከዓ ዘይብል ትምህርቲ ናይ ንግሆ ምሂሩ ቮሊቦል ደሰልጠነ ኣዋልድ ነይሩ ኣብ ፖቸፊልያ። እሱ ገይሩ ምሸት ኣብ መቓልሕ ክፅሕፍ ሓድር፣ ንግሆ ስርሑ ኸይድ። ሕጂ እንታይ እዩ ኣነ ዝገርመናቱ ከዓ ደኺመ ከይበለ ሕጂ እቲ ስራሕ ኣይቆፅሮን እዩ እቲ ናይ ታሽሙ ምምህርና ዝነበሮ ከዓ ንተምሃሮኡ ክፈቱ ተምሃሮኡ ልኡል መኮንን ባይዘወይ ክእሰር ከሎ እሱ ቀዲሙ ይተኣሰረን ነይሩ። ምስቶም ተኣሰሩ መጀመርያ ኣይተረኽበን። መሬት ደሓን ኣሎ ኢሉ ምስ ከደ እዩ ካብ ልኡል መኮንን ተወሲዱ። ብሽክለቱ ኣነ ንገዛ ኣብፂሐያ። ኣነስ ደሓን ኮይነ ተባሂለስ መፅኤስ ስድርኡ እውን I don't know ብሽክለቱ ነይራቶ ከይደ ከምፃሉ። ሕጂ ዳዊት እንታይ ዝብል ነይሩ መስለካ ምስታ ናይ ሓንቲ ወይ ዝሓተትካኒ ህዝቢ ይዋሓስና መንግስቲ ዋላ ክዓፅዎ እንተደለየሲ ህዝቢ ለሚዱ እዩ። ባኒ ዝለመደ ህዝቢ ከም ባኒ ዝርኤን ንግሆስ ባንን ጋዜጣን ክረክብ ኣለዎ ባህልቲ ኢና ነርና። ንግሆ እንድስ ዝርግሓ ነይረን ኣኽሊሉ ከፋፋሊ ምሳኹም ኣሎ ስዊድን። ንግሆ እቶም ቆልዑ 10 ሳንቲም መክሰቦም ንሕና 15 መክሰብና እቲ ዝያዳ ዝኸስብ ቤት ማሕተም እዩ። 50 ኢኻ ትኸፍል ንሓንቲ ጋዜጣ። ሕጂ ዋላ ንሕና ኣይንርከብሲ ፅባሕ ንግሆ ፍረና ክንርኢ ኢና ኣብቶም ህዝቢ ባህሊ ነይሩ። ብፍላይ ከዓ ምስ ዳዊት ደሓር እየ ተላለዮ ግን ጥዑም ሰብ ለዋህ ንነብሱ ከምዚ ዘይሓሊ ምሻሎ ህዝቢ ጥራይ ይንቃሕን የብልን እምበር እሱ ከዓ ክዋሕስና ክኾነና እዩ። ኢሉ ዝፅሕፍ ዝነበረ ሰብ እዩ። ሕጂ ሳይክሉ ኣነ ኣብፂሐያ ክትብል ከለኻ ኣብቲ ግዜ እቲ ካብ ደቀምሓረ ዲኻ ደይብካ ናብኡ ከይድካ ዋላስ ኣብኡ ኢኻ ቀኒኻ እስኻ? ሽዑ ዓዲ ቁንፂ ነይረ። ኣጋጣሚ ዓዲ ቁንፂ ነይረ ሽዑ። ክእሰሩ ከለዉ ኣሃዱና ዓዲ ቁንፂ ስለ ዝነበረት መፅየ። ከይተኣሰረ ከሎ ባይዘወይ ንዳዊት ረኺበዮ እየ ኣብቲ ተሓቢእዎ ዝነበረ። ሕጂ ዳዊት እንታይ እዩ ከየግድዖም ዝበሃል ኣሎ ኣብ ዓድና። በዚኣ እውን በዚ ኣጋጣሚ ክገልፃ ዝኽእል እንታይ ኢኻ ተግድዖም ንእሱር ምስኡ ተኣሲርካስ ሕጂ ደይክፈትሑና እዮም ዝብል ነይርዎ። ሕጂ ንዓና ደታለና ከም ኣቦና ምርኣይ እዩ ነቲ መንግስቲ። ከምዚ ደይክፈትሓኒ እዩ ቀፂዑ ሕጂ ገለ ምሽ ኣሎ። ግን ንሕና ኣይንፈልጥን ኢና ናቶም ኣሰራርሓ። ሕጂ ግን እዋእ እንታይ ትገብር ኣለኻ ኣይትኺድ ኣብ ዝተባህለሉ ዋእ ተምሃሮይ ከ ኢሉ ከዓ ተምሃሮይ ሰሙን ኣይከድክዎምን ክልተ ሰሙን ኣይከድኩ መስከረም እዩ ነይሩ እቲ ይጅመር ኣብ ዝነበረሉ። ሕጂስ ኢሉ ምስ ከደ ኣብኡ ናይ ሃማማት ክስታይ ነይራ ትጥቁም መፂኡ ኣሎ ምስ ተባህለ ሻዓ መፂኦሞ እምበር ምወፀ ነይሩ ዶ ንብል ሕጂ እንተ እንዲና ወይ ኮይኑ እንዲ ደሎ ግን እሳ ኣግዲዑ ከየግድዖም ብፆተይ ደይክወፁ እዮም ፅባሕ ንጎ ሼም እዩ ንዓይ ሓቢኤ ተሪፈ እንታይ ከም ድበደልኩ ኣብ ዝብል የትዎ ግን ለዋህን ፈቃርን ንገንዘብ ዘይበቅቕ ዘለዎ ዘብል ብሓንሳእ ኢና ሻሂ ንሰቲ ከም ኣዕሩኽን ከም መሳርሕትን ንሓድር ገዝኦም ገዛና ሓድሩ ኢና ነርና። ምንም ናይ ኣሜሪካ ይኹን ናይ ካልእ ዝነበሮም ርክብ ኣይነበሩን። ዳዊት በዚኣ እዩ ዝገልፆ ጥዑይ ሰብ። ካብዚኣ ትብላ ዘለኻ ተበጊሰ ሓንቲ ሕቶ ክሓተካ እሞ ናይ መጨረሽታ እያ። እሶም ከምዚ ከየግድዕ ነቲ መሳርሕቱ ንብፃዩ ገለ ክሳብ ነብስኻ እውን ናብ ሓደጋ ምቅላዕ ነይሩ። ኩልኹም እቲ ተመክሮ ተጓኒፉኩም ሓሊፍኩሞ ኢኹም። ድሕሪ 22 ሎሚ ንዝክሮም ኣለና። ንስኻ እንታይ ይስማዓካ ብውልቂ? ዓመት ዓመት መስከረም ክኾን ከሎ እንታይ ይስማዓካ? እንታይ ኣሎ ብኻ ትብሎ? ማለት ብኻ ከምዚ ኮይኑ፣ ብኻ ከምዚ ገይረ፣ ብኻ ከምዚ ገይሮም ትብሎ ወይ ንነብስኻ ዝስማዓካ እንታይ ኣሎ ተካፍሎ ትደሊ ምሳና ምስ ሰማዕቲ ኣብ ኤርትራ እውን ስለ ዝስማዕ ኦፍ ኮርስ። ኦኬ እንታይ ድብል ሻሆይ ንሕና ኩሉ ግዜ ንዛረብ ነርና ኢና። እቲ ኣካይዳ ናይቲ መንግስቲ እውን ምእሳር ምስ በዝሐ ገለ ባይዘወይ ንሕናስ የዕሩኽን ኣሕዋትን ኢና ነርና እቲ ጋዜጣ። ሕጂ ኣኼባናስ ኩሉ ግዜ እንዳ ሻሂ ንኸይድ ምሽ ንዕልል ኢና ብዛዕባኡ ስራሕ ኢና ነይሩ። ሽዑ እንታይ ኢለ ኣነ ዋላ ድብሎ እሞ ደው እንተበልናኸ ዝብል ርእይቶ ነይርኒ። እምቧእ ሕጂ ዝመፃኒ እንታይ ነይሩ መስለካ? ኣጋጣሚ ኣነ ዝኸይድ ዘሎ ይርዳኣና እኮ ግን ክሳብ ከምዚ ድዩ ኣይፈለጥናን። 5 ዓመት መይ ብኣነ ኣብ ኣገሎት ከለኹስ ክወፁ ኮን እዮም እንተ ሃዲመ ኣነ ንኢትዮጵያ እንተተታሒዘስ ረኣይዎም በሉ። ሕጂ ኣብ ቤት ፍርዲ ዝዛረብ እዩ ዝመስለካ እቲ መንግስቲ። ረኣይዎም በሉ እዚኣ ሒዝናዮም መምፂናዮ። ዋላ ንዓኻ ክትደሊ ከለኻ ተኣሲሩካ ነይሩ እቲ ኩነታት። ተኣሲረ ነይረ ናይ ብሓቂ እንታይ ክብል እየ መስለካ ሓሲበ ናይ ዕዳጋ እየ ነይረ ነዊሕ እዋን ደይ ክወፁ እዮም ፅባሕ ንጎ ሽዑ ድሕሪ 5 ዓመት እየ ቀቢፀ ኣነ። እንታይ ዝብል እየ መስለካ እንታይ ትገብሩ ኢና ዝሓሸ ተትብለኒ ደው ዶ ተነብል ኣቐዲምና ኢለ ነይረ። ከምዚ ምስ ተኣሰሩ ናይ ምሕሳም ኣድማ ምግባር ገለ ኣይሰርሕን እዩ ብዓድና ገይሮም እንድዮም። ኣነሲ ምስኦም ነይረስ ክበፅሖም ረኣዮ ሕጂ ሻይ ኣነስ ክበፅሖም ፒሳ ሒዘ ከይደ ካብ ፓልም ገዚእናስ ኣብ ተኣሲሮም ከለዉ ኣነ ከዓ እሱር ኣለኹ ግን ፊዚካሊ ደገ እየ ደለኹ። ሕጂ እንታይ ኢልኒ ደይከውፁና እዮም ኢልኒ ብመስትያት በቲ ኣብ ኣንደኛ ደይከውፁና እዮም ማለት እንታይ ዶ ጌርና ኢና እንተደይ ኮይና ክኸሱና እዮም። ሽዑ ክሲ ተረኽበን ኩሉ ተረኽበን ግን እንታይ ተንገብር መሓሸ ነይሩ እንድሕር ዘይሰምዓካ ኮይኑ ሓደ መንግስቲ እንድሕር ደይትፍራሕ ኮንካ ጋዜጣ ደይትፍራሕ ኮይና ደው ዶ ተብል ሽዑ እንታይ ኮንኩም ዓፂኹም ክብለካ ኣለዎ እቲ ህዝቢ። ይፀሓፍ እኮ ነይሩ ይሻወይ እንታይ ንብል ነርና መስለካ ካብ ዓቕምና ንላዕሊ ብዝኾነ መንገዲ ሎሚ ኣይሓተምናን ተኣሲርና ክንስና ተኣሲርና ኢና እኮ ሓሊፋ ሓንቲ መዓልቲ ካብ ዓቕምና ብዝኾነ ንላዕሊ ሎሚ ኣይሕተምናያን ተኣሲርና ክትብል እኮ ይቐልል ተኣሲርና ስለ ዝኾንና ግን እንታይ ኢሉ ኦይ መሊሶም ከእትዉና እዮም። ሕጂ እንታይ ደበፅእ እቲ ክንገብሮ ንኽእል ነገር ንምዕፃው ኣይደፈርናን። ናተይ ርእይቶ ዝነበረ ግን ደው ደይነብል ዋላ መምህር ኮይና ደይ ንሰርሕ ናብ ኩላና መምሃራን ክንከውን ንኽእል ኔርና ናብቲ እዋንቲ ከምኡ ምስ በልክዎን ኣድሓርሒርካ ኢኻ የዕብዮ እዚ ከምዚ ሕጂ ምሻሎ ናይ ዕሩኽ እዩ የዕብዮ ባ ካብቲ ዘለና ዕላማ እዚ ምውፃእ እዩ ደው ተቢልና እሞ ወዲቕና ወይ ከምዚ ሰኒፍናስ ንህዝቢ ኣልሚድናዮ ሲ ባኒ ምኽላእ ከምዚ ቁርሲ ትቦ ነርካ ሲ ናይ ኣእምሮ ድኽነት ክትእትወሉ ናትካ ታራ ምግባር ኢሎም ቆፂሮሞ። ግን ኣነ ደው ተትብል ነይረን ዶ መሓሸ ካብ መስከረም ቅርብ ጋብ ዝበለሉ ግን ከዓ ክኸውን ዝኽእል ዲና ንዛረብ ዘለና I don't know። ግን ንገብሮ ንኽእል ብዙሕ ሕጂ ምንም እዚ ኢልካ ናተይ ኩሉ ግዜ ዝዛረበላ ነይረ ደው ነይነብል እሞ ንሪኦ እቲ ፊድባክ ሽዑ ኢለ ርእይቶ ድሃብኩላ ነይራ። በዚኣ እያ ኣነ ድሓስብ ኩሉ ግዜ። እቲ ድስማዓኒ ከዓ ጉልት ከምዚ ስለ ዘይገበርኩ ወላ ሓንቲ ስለ ክገብሮ ደይክእል ምስ ሰብለኒ እየ ወፅየ። ግን እፅበ ነይረ እንታይ ኮንኩም 5 ዓመት ከመይ ተሰሚዕኩም ንዕኦም ክሓቶም ኩሉ ሕጂ ብምስ ደምካ ንሻይ እምበሪ ብፔን ኤርትራ ምስ ሶሊዳሪቲ እንታይ እየ ክፅሕፍ ኢለ ክስታይ ገይረ ምስ ነብሰይ ተማጒተ። እንታይ ኢና ክንብልካ ሕጂ? ኩሉ ግዜ ኢና ንዝክሮም። መስከረም መፀ ጥራሕ ኣይኮነን ህዝቢ ክርድኦ ደሎ። ኣነ መይቶም ኣይብልን እየ ክሳብ ዘይተረዳእኹ ብኣካል ቤት ኣሳሪኦም ከዓ ዋላ ሃልዮም ኣለዉ ኢልና ኢና ንዓፁ ኩሉ ግዜ ኣነ። ስለዚ ስክፍታ ኣለኒ ምስ ህዝቢ ኮይንና ሓደ ነገር ዘይቀየርና ናቶም ምስቲ ሽግርና ክዝክሮም ከለኹ ይስቀቕን እንታይ ክገብር ይኽእል ነይረ ከዓ ኣይርዳኣንን እዩ። ምንም እዚ መፍትሒ እዚኣ ተትገብር ዶ ንዕኦም ሲ ኮንትሪቢዩት ነገር ሕጂ ንወለዶም ግን ደሃይ ምግባር ኩሉ ግዜ ዝሓስባ ካብ መስከረም መፅስ ንወለዶም ዶ ንዘራረብ ኢና ምስ ካልኦት ሰባት ገለ ኣነ ይብሉን እዮም ዋላ መማህርትና ነበሩ ካብ ጋዜጣ ውፅእ ድበሉ ደሃዮም ደሎ ኣቦኡ ባይዘወ የለን ናይ ማቴዎስ ኣዲኡ ግን ኣላ ንዕኦም ምርካብ ደሃዮም ምስ ሓዉ ርክብ ኣለና በቃ ንፀበ ኣምላኽና ሒዝና ምፅባይ ኣብ ዝብል እዩ እቲ ሰብ ወዲቑ ንገብሮ ነገር ሲ ከም ድሩት ኮይኑ ናይ ዓድና ብሓፈሽ ናቶም ጥራሕ ደይኮነ ሲ ሃገር እያ ንሃገር እዮም ተቃሊሶም ንሶም ንሃገር ከዓ የላን ሕጂ ኢለ ድሓስብ ዘለኹ። ሕጂ ሃገር ዘይብልናስ ምስኡ ምስ ክፍታሕ እዩ እቲ ሃገርና ሲ ሰላም ምስ ኮኑ ፍትሒ ክመፃና እዩ ኢለ ድሓስብ። ኣነ ግን እንኳዕ ኣብኡ ኣብ ምእሳሮም ገለ ታራ ሃሊኒ ሓስየ ከምዚ ገለ ነገር ዝገበሩ ዋላ ተኣሲሮም ዘለዉ ገሊኦም እንኳዕ ኣይገበርኩ ነብሰይ ዝብላ ኣላ። ባይዘወይ ተዓፀዋላ እንተኣሰሩልን ፍልልይ ኣለዎ። ፈልጥ ኢኻ ምሽ? መስከረም 18 ምስ ተኣሰራ ድሒረን ኣነ ሽዑ ኣውቲስታ ኣለኹ ኢለካ ምሽ? ሽዑ ኣስመራ መፅየ ኩነታት ክፈልጥ ኣስመራ መፅየ። ንዓይ ሕጂ ገዲፈዮ ምስኦም ዝሰርሕ ስለ ዘለኹ ብቲ ፐርሰናሉ ስለ ዘለኹ ይሰዱኒ ነይሮም እዮም። ሕጂ ምስ መፃኹ ኣቐዲመ እውን ቁሩብ ስለ ተኣሲርና ነበርና ኣንታ እዚኦም ኣይገድፉናን እዮም ኣብ ንበሃለሉ ነበርና። ሕጂ ኣነ እውን እሱር ክኸውን ተቐሪበ እየ ዘለኹ። ኖን ሪኣክት ክገብር ሲ ይዳልዮ ዘለኹ። ሎሚ ዶ ፅባሕ ኣስሩኒ ኣብ ዝበልኩሉ ዝገብራ ነገር ኣይነት። ካልእ ግን ሓንቲ እንታይ ነይራ እንተትመፁ እሞ ንዓና የርእየና እንዳ ኩሶ እንዳ ማቴዎስ እንዳ ዳዊት እንተትብሉኒ ሲ ኣብ ፈተነ ምስ ዝእቱ ነገር ኣሎ ወይ ከዓ ኣስሩን እዮም ወይ ከዓ ከርኢ ክእል እየ። ግን እቲ ኣይገበርኩን ኣይመፁንን። ኣነ ኣገልግሎተይ ተመሊሰ ሽዑ ቀልጢፈ ኣብኡ ከዓ በሉ ፅቡቅ ገይርዎ መንግስቲ ዝብል ንዓኻ ትሪት ዝገብር ዘረባታት ፀኒሕኒ። ከምኡ እንዳበልና ታርጉም ጋዜጠኛ እንዳበልና 5 ዓመት ፅቡቅ ገይርዎ መንግስቲ ምሻሎ ከክረኽቡኻ ተገሊልና ሱቕ ኢልና እስኪ ደይ ክወፁ ኮኑ እዮም ምስቶም ዝምልከቱኻ እናዛረብካ መፍትሒ እውን ደይረኸብና ኣሎ ከምዛ ዓንቶ ይድበልካዮ መፍትሒ ነይሩ ዝበልካዮ ስለ ዝፀናሕኩ ሲ ሕጂ ግን ንስድራ ቤቶም ነቶም ህልዋት ተሓገዝካ ይሓይሽ እምበር እቲ ናይ መፍትሒ ነገር ኣይተራእየንን ዋላ ሓንቲ ከዓ ኣይገበርኩን። ኩሉ ግዜ ምዝካር ግን ኣብ ምዝካር ዓዲ ዋዓልናን እቲ ምፅሓፍ ግን እስኪ ዋላ ሕጂ ኣብቲ ሜድያ የለናን እኮ ከምዚ ዝለ ንስኻትኩም በቲ ናትኩም እውን ስለ ዝኸይድ ዘሎ ኢሪሳት ናትኩም ሓደ ሓደ እውን ፅቡቅ ኣሎ። ሕጂ ዝዝከሩ ኣለዉ እሶም ኣይርእይዎን እዮም ግን ታሪኾም ፅባሕ ንጎ ናይ ፑሽኪን ሕጂ ብኸምኡ ታሪኾም ዓዲ መስመር ብጣዕሚ ተሸግረና ስለ ዘላ ናይ መጨረሻ ለበዋኻ ክሰምዕ ካልእ ግዜ ከዓ ክንራኸብ ክንፍትን ኢና። ሎሚ ግን መስመር ከምዛ ትሪኣ ብጣዕሚ ኣሸጋሪት ኣላ እሞ ክነሕፅራ ናይ መጨረሻ መልእኽቲ። የቐንየለይ። በቃ የቐንየለይ። ነዚኦም ሕብረተሰብና ይህን ምሂን እቶም ደገ ዘለና እቶም ኣክሰስ ንረክብ ብመደ ነገራት ንስድራ ቤቶም ከዓ ደሃይ ኣብ ምግባር ካልእ ግን ብሓፈሽኡ ናይ ኤርትራ ጉዳይ ሰላምን ፍቅርን ዝፈጥረሉ እቲ ሰብ ተሰማሚዑ በቃ ደቀይ ኣበይ ኣለዉ ክብል ከምቲ ኩሉ በብመይኡ ፅቡቅ ኣለና ድብልን ሓንቲ ዓዲ ከላሃና ፅቡቅ ኣለናን ሕማቅ ኣለናን ዝብልን ኣትሊስት ብውዕሉስ ኣብ ቤት ፍርዲ ይቕረቡ ደይብል ዋላ እቲ ሕማቅ ሲ ቤት ፍርዲ ይቕረቡ ገይሮም ድዮም እወ ፍርዲ ይቕረቡ። ካብ ዓለም ንሕና ንበይንና ቤት ፍርዲ ዘይብሉ፣ ዋላ ኣብቲ ቤት ፍርዲ እኮ ዓመፃ ክህሉ ይኽእል እዩ። ግን ቤት ፍርዲ ወይ ከዓ ወለዲኦም ክሪኦም፣ ሰብ እኮ መዋቲ እዩ። ፅባሕ ንግሆ ኩላህና ንሓልፍ ኢና። ታሪክ ናቶም ተወዲኡ እዩ፣ ገይሮም እዮም። ሕጂ ወፂኦም እውን ናይ ህልዎም ናይ ጥዕንኦም ጉዳይ እዮም ክገብሩ። ብዙሕ ሽለሙ ኣለዉ ኣብ ደገ፣ በዓል ወዲ ኣስራት ክዝክሮም እደሊ። ኩላህና ዝወፃና ሕጂ በዓል ካልድ ኣላ፣ ኣነ ኣለኹ፣ ኣሮን ነብሱ መሓሮ መይቱ፣ ሚልክያስ መይቱ፣ ንጠፍእ ኢና ዘለና። ታሪኾም ክፀሓፍ ገለ እደሊ። ኣብ ከምኡ ከዓ ነንፈልጦ እንድሕር ጆት ጌርናዮ ፀኒሕና ከለና ኣበርክቶኦም ሕጂ ታሪክ እዩ ዝተርፍ እምበር ወላ ሓንቲ ኣይትገብርን ኢኻ። ናይ ዓድና ነገር ትሪኦ ኣለኻ። ታሪኾም ግን ነባሪ እዩ። ሰሪሖም እዮም ከዓ ኣብታ ዕድሚኦም ኢለ ሓስብ። ንሕና ንገብሮ ነገር ከዓ ክንገብር ሳብ ዘላና ህይወት ከዓ ንዝክሮም ኣለና። ሎሚ የመስግነኩም እየ ዝዘከርኩሞም። 5 መዓልቲ ተሪፍዎ ኣሎ ንምዕፃዎም፣ ናቶም ንምእሳሮም ከዓ 10 መዓልቲ ድዩ 13 መዓልቲ ተሪፍዎ ኣሎ። ኩሉ ግዜ እሱ መንግስቲ ክርስዖም ክሓስብ እዩ፣ ንሕና ከዓ ንዝክሮም ኣለና ኣብ ልብና ከም ዘለዉ። ስድርኦም ከዓ ዝገበሮ ብታሪኾም ክሕበኑ ክኽእሉ ኣለዎም። ዓቢ ነገር እዩ ተገይሩ። ብርሃን ነይሩ፣ ፅልሚት ኣሎ፣ ግን ክበርህ እዩ ከዓ ፅባሕ ንግሆ። ኣዝየ ኣመስግነካ የዕብዮ ካብ ኖርወይ፣ ጋዜጠኛ ናይ መቓልሕ ዝነበርካ፣ ኣብዚ ግዜ እዚ እውን ኣባል ፔን ኤርትራ ምዃንካ ፈልጥ። So ኣዝየ ኣመስግነካ ንስለ ግዜኻ።